ምስ ቆልዑት ክትፃወት ከላ ዕሬት ዕሬት እናበሉ ነዛ ጓለይ ድሒሎምለይ። ወጋሕታ ኣበይ ነይራ እዚ ኩሉ እዋን? ሕጂ ስሩዕ ህይወተይ ክመርሕ ምስ ጀመርኩ ትመፀኒ። ክሳብ ማስታ ዝትሓበኒ ሓሲብካ። እንታይ ፅቡቕ ገብሪ ኣለኒ እሞ ኣብ ቅድሚኣ ጠጠው ደብል። በዓል ሓደ እሞ ሃ ጎረቤትኪ። እዋ። ክትምርዓዊ ከለኺ ኣብ መፅሓፍ ቅዱስ ምሒልካ ቃል ኪዳን ምእታው። ጥምቲ ንባ ምሰላም። እዚ ዝካየድ ዘሎ ንለባም ኣምተሉ ንዓሻ ደርጓሓሉ እዩ ዝኸውን ዘሎ። ሎምስ በቃ ዘረባኣ ኩሉ ጉጥያ ጥራሕ ኮይኑ። እንታይ ትኾነ ኣለኺ? ደሓን ዶ ኣይኮንክን? ወዲ ክኾን እንታይ ሰላም ኣሎ? ሕሉፍ ሓሊፎስ ወጋሕታ ክኣቱ? እቲ መጓል ከያዳ እዩ። ትብድልኣ ዘለኺ ንስኺ ኢኺ። ይቕረ በላና። ኢልካ ኢልካ እምበኣር እንዲና ኣረኻኺብካ ኣለና። ወጋሕታስ ጎረቤት ከመይ ኢሉ ክኸውን? ንስኻ ኸ ዋላ ብሽማ ይዘከርካያ? ወደይ ኣብ ሃገርገር ዝብል ገዛ እንዳቕመጠክሲ ነዛ ቆልዓ ምሓዝ ክትስእኒ? እንታይ ልምእማን ስኢነ ዘለኹ? ጥንስቲ ኣነ ነይራ ኢልካ ዝዛረብ ኣሎ? ኣደይ ትጋግያ ዘላ። ኣነ ጠኒሰ ኣይኮንኩን ተመርዕየ። እዛ ቆልዓ ጓልና ኣይኮነት። ዋ! እታ ጓለይሲ ኣይጓልናን እያ? እቲ ጥንሲ ዝበሃል ዘሎ ናተይ። ሩፍታ ግን ጓለይ ኣይኮነት። ንዓስኻ ባጊጋ ኸኣ እንታይ ኣንታ ትሓተኒ? ኣነ እኮ ሳክት ኣይኮንኩን ምዞም ስኽዎ ዝሓድር። ወይ የፍቅረኒ የፍቅረካ ኢለ ክጎትቶ ከይደ ክብረተይ ዝህብ። ኣይተሽካዕልልለይ። እንታይ ክባደ ዲኺ? ክትውሸምያ ዋላስ እንታይ? ኣነ እኮ በዓልቲ ቤትካ እምበር ገረድካ ኣይኮንኩን። ሕራይ? ዋ፣ ኣነ እኮ ብዛዕባ በዓል ቤተይ ሓተትኩ። ዲና ኣይትመጻደቕ። ዘይትምሕርኒ ግን ንስኺ። እሞ ከደልኪ ኢለ ዘይመጻኹ። ዝረኸጽዋ ድያ ክትሓስቢ ዘለኺ? ስድራ መን ዳ ክትረኽብ ደልየ ኣለኻ?